ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊት ጋንታ ብሽክለታ ኤርትራ ኣብ መድረኽ ኣፍሪቃ ንልዕሊ 10 ዓመታት ዓብላሊት ብምዃን ንግስቲ ብሽክለታ ኣፍሪቃ ዝብል ቅጽል ስም ከም ዝተዋህባ ዝፍለጥ እዩ። እቶም ዓበይቲ ዓወታት ናይዚ ሃገራዊት ጋንታ ብፍላይ ድማ ኣብ ውድድር ጽርግያ ኤሊት፣ ውድድር ኣንጻር ሰዓትን ውድድር ጋንታን ብቕደም ተኸተል ከም ዝስዕብ ክረአ ይከኣል። ምጅማር ወርቃዊ ዘመን 2010ን 2012ን። ኣብ 2010 ኣብ ከተማ ኪጋሊ ሩዋንዳ ኣብ ዝተኻየደ ሻምፒዮን ኣፍሪቃ፣ እዚ ዓመት እዚ ኤርትራ ብወግዒ ንብሽክለታ ኣፍሪቃ ምዕብላላ ዝጀመረሉ እዋን እዩ። ዳንኤል ተኽለ ሃይማኖት ኣብ ውድድር ጽርግያ፣ ውድድር ኣንጻር ግዜን ኣብ ናይ ጋንታ ናይ ግዜ ውድድርን ሰለስተ ወርቂ መዳልያ ብምዝጋብ ታሪኽ ሰሪሑ። ኣብ 2011 ኣብ ኣስመራ ዝተኻየደ ሻምፒዮን ኣፍሪቃ ኤርትራ ነዚ ውድድር ኣብ ገዛእ ሜረታ ዘካየደቶ ውድድር ኮይኑ፣ ኣግማል ቀይሕ ባሕሪ ዳርጋ ንኹሉ መዳልያታት ዝሓፈሰትሉ ዓመት እዩ። ናትናኤል ብርሃነ ኣብ ናይ ጽርግያ ውድድር ወርቂ፣ ዳንኤል ተኽለ ሃይማኖት ኣብ ናይ ግዜ ውድድር ወርቂ፣ ጋንታ ኤርትራ ድማ ኣብ ናይ ጋንታ ናይ ግዜ ውድድር ወርቂ መዳልያ ዓቲራ። ኣብ 2012 ኣብ ዋጋዱጉ ቡርኪና ፋሶ ኣብ ዝተኻየደ ተመሳሳሊ ውድድር፣ ናትናኤል ብርሃነ ኣብ ናይ ጽርግያ ውድድር ወርቂ መዳልያ፣ ዳንኤል ተኽለ ሃይማኖት ኣብ ናይ ግዜ ውድድር ወርቂ መዳልያ፣ ሃገራዊት ጋንታ ኤርትራ ኣብ ናይ ጋንታ ናይ ግዜ ውድድር ወርቂ መዳልያ ዓቲራ። ቀጻሊ ዓብላልነት 2013 ክሳብ 2019። ኣብዚ እዋን ሃገራዊት ጋንታ ኤርትራ ብፍላይ ኣብ ናይ ጋንታ ናይ ግዜ ውድድር ቲም ታይም ትራያል ንተኸታታሊ 8 ዓመታት ማለት ካብ 2011 ክሳብ 2018 ወርቂ መዳልያ ብምዕታር ዘይስበር ክብረ ወሰን ዝሓዘትሉ እዋናት እዩ። ኣብ 2013 ኣብ ሸርማል ሸኽ ግብጺ ኣብ ዝተኻየደ ሻምፒዮን ኣፍሪቃ ተስፎም ዑቕባማርያም ኣብ ናይ ጽርግያ ውድድር ወርቂ መዳልያ ክዓትር እንከሎ፣ ዳንኤል ተኽለ ሃይማኖት ድማ ኣብ ናይ ግዜ ውድድር ወርቂ መዳልያ ዓቲሩ። ኣብ 2015 ኣብ ደቡብ ኣፍሪቃ ኣብ ዝተኻየደ ተመሳሳሊ ውድድር ኤርትራ ኣብ ናይ ጋንታ ናይ ግዜ ውድድር ወርቂ መዳልያ ዓቲራ። ኣብ 2016 ኣብ ሞሮኮ ዝተኣንገደ ሻምፒዮን ኣፍሪቃ ተስፎም ዑቕባማርያም ኣብ ናይ ጽርግያ ውድድር ወርቂ ከምኡውን ሃገራዊት ጋንታ ኤርትራ ኣብ ናይ ጋንታ ውድድር ወርቂ መዳልያ ዓቲራ። ኣብ 2018 ኣብ ሩዋንዳ ኪጋሊ ኣብ ዝተኻየደ ሻምፒዮን ኣፍሪቃ ኣማኑኤል ገብረ እግዚኣብሄር ኣብ ናይ ጽርግያ ውድድር ወርቂ፣ መኽሰብ ደበሳይ ኣብ ናይ ግዜ ውድድር ወርቂ፣ ሃገራዊት ጋንታ ኤርትራ ኣብ ናይ ጋንታ ናይ ግዜ ውድድር ወርቂ መዳልያ ዓቲራ። ኣብ 2019 ኣብ ኢትዮጵያ ባህር ዳር ኣብ ዝተኻየደ ሻምፒዮን ኣፍሪቃ መኽሰብ ደበሳይ ኣብ ናይ ጽርግያ ውድድር ወርቂ፣ ሃገራዊት ጋንታ ኤርትራ ድማ ኣብ ናይ ጋንታ ናይ ግዜ ውድድር ወርቂ መዳልያ ዓቲራ። ታሪኻዊ ዓወታት ሄኖክን ቀረባ እዋንን። ድሕሪ ኮቪድ-19 ኤርትራ እንደገና ብሓድሽ መንፈስ ብምምጻእ ብፍላይ ኣከታቲላ ብሄኖክ ሙሉብርሃን ተሰንያ ዓበይቲ ዓወታት ኣመዝጊባ እያ። ኣብ 2022 ኣብ ሸርማል ሸኽ ግብጺ ኣብ ዝተኻየደ ውድድር ሄኖክ ሙሉብርሃን ኣብ ናይ ጽርግያ ውድድር ወርቂ፣ ጋንታ ኤርትራ ድማ ኣብ ናይ ጋንታ ናይ ግዜ ውድድር ወርቂ መዳልያ ዓቲራ። ኣብ 2023 ኣብ ኣክራ ጋና ኣብ ዝተኻየደ ሻምፒዮን ኣፍሪቃ ሄኖክ ሙሉብርሃን ኣብ ናይ ጽርግያ ውድድር ወርቂ መዳልያ ዓቲሩ። ዝሓለፈ ዓመት ኣብ ኤልዶሬት ከተማ ኬንያ ኣብ ዝተኻየደ ሻምፒዮን ኣፍሪቃ ሄኖክ ሙሉብርሃን ንሳልሳይ ተኸታታሊ ዓመት ሃትሪክ ብምስራሕ ወርቂ መዳልያ ብምዕዋት ኣብ ናይ ጽርግያ ውድድር ቅድሚ ሕጂ ተበጺሑ ዘይፈልጥ ታሪኽ ሰሪሑ። ሃገራዊት ጋንታ ኤርትራ ድማ ኣብ ናይ ጋንታ ውድድር ቲም ታይም ትራያል ከምኡውን ኣብ ውድድር ሚክስድ ሪለይ ወርቂ መዳልያታት ወሲዳ። ኣብዚ ናይ ትማሊ ሰንበት ኣብ ኬንያ ኳለ ዝተኻየደ መበል 19 ሻምፒዮን ኣፍሪቃ ውጽኢት ድማ ኤርትራ ኣብዚ ውድድር እዚ ዓበይቲ ዓወታት ብምምዝጋብ ንናይ ብሽክለታ ኣፍሪቃ ንግስነታ ቀጻልነት ኣልቢሳቶ ኣላ። እቲ ዘገርም ድማ ናይ ነዊሕ ዓመታት ተመክሮ ዘለዎም ተቐዳደምቲ ምስቶም ሓደስቲ መንእሰያት ብምውሃድ ዝመጸ ዓወት ምዃኑ እዩ። እቶም ዓበይቲ ዓወታት ኤርትራ ኣብዚ ውድድር እዞም ዝስዕቡ እዮም። መርሃዊ ቅዱስ ኣብ ናይ ጽርግያ ውድድር ኤሊት ወርቂ መዳልያ። ድሕሪ ነዊሕ ዓመታት ኣብ ወርልድ ቱር ምጽንሑ መርሃዊ ቅዱስ ናብ መድረኽ ኣፍሪቃ ብምምላስ ኣብቲ ኣዝዩ ተወዳዳሪ ዝነበረ ጸወታ ጽርግያ ውድድር ሻምፒዮን ኣፍሪቃ ንኤርትራ ወርቂ መዳልያ ኣግዚምዋ። እዚ ድማ ንመርሃዊ ካብቶም ዓበይቲ ዓወታቱ ሓደ ይገብሮ። ዓወት ኣማን ኣብ ትሕቲ 23 ዓመት ናይ ጽርግያ ውድድር ወርቂ መዳልያ ዓቲሩ። ኣብቲ ምስ ኤሊት ሓቢሩ ዝተገብረ ውድድር ዓወት ኣማን ካልኣይ ኮይኑ ብምእታው ናይ ትሕቲ 23 ዓመት ወርቂ መዳልያ ዓቲሩ። እዚ ድማ ኤርትራ ኣብ መጻኢ እውን ተካእቲ ከም ዘለውዋ ዘመስከረ ውጽኢት እዩ። ናታን ተስፋኣለም ኣብ ናይ ጁኒየር ናይ ጽርግያ ውድድር ወርቂ መዳልያ። ኣብ ናይ ጁኒየር ትሕቲ 18 ዓመት ውድድር ጽርግያ መንእሰይ ናታን ተስፋኣለም ኣብ በኹሪ ኣህጉራዊ ጸወቱ ንሃገሩ ወርቂ መዳልያ ኣግዚምዋ እዩ። ዝተረኸቡ ካልኦት ውጽኢታት ምስ እንዕዘብ ድማ ብርኽቲ በረኽቲ ፍስሃየ ኣብ ናይ ደቂ ኣንስትዮ ውድድር ጽርግያ ካልኣይቲ ብምውጻእ ተሸላሚት ብሩር ኮይና። መዋእል ግርማይ ኣብ ትሕቲ 23 ዓመት ኣብ ናይ ጽርግያ ውድድር ካልኣይ ተርታ ብምሓዝ ተሸላሚ ብሩር መዳልያ ኮይኑ። ስለዚ እዚ ታሪኻዊ ዓወታት መርሃዊ ቅዱስን ሓደስቲ ጀጋኑን ኣብዚ ዓመት እውን ቀጺሉ ኣሎ። ኤርትራ ኣብዚ ውድድር 10 መዳልያ ብምርካባ ድማ ብዓብላልነታ ነዚ ውድድር ፈጺማቶ። ኤርትራ ንመጻኢ ዘውሕሱ ተካእቲ ወለዶ ከም ዘለዋ ኣብዚ ናይ ሎሚ ዓመት ሻምፒዮን ኣፍሪቃ ኣመስኪራ። ኤርትራ ቀጻልነት ዓወታ በቲ ዘለዋ ብቕዓት ጥራይ ዘይኮነ፣ ባህላ ዝኾነ ዓውዲ ምዃኑ በቲ ናይ ደገፍቲ ሃገራዊት ጋንታ ዝገበርዎ ሞራል ተመስክር። ብሓፈሻ ሃገራዊት ጋንታ ኤርትራ ኣብዞም ዝሓለፉ 15 ዓመታት ኣብ ደቂ ተባዕትዮ ኤሊት ጥራይ ዘይኮነ፣ ኣብ ደቂ ኣንስትዮን ከምኡውን ኣብ ትሕቲ 23 ዓመትን ጁኒየርን ብዙሕ ወርቂ መዳልያታት ብምእካብ እያ ነቲ ናይ ኣፍሪቃ መድረኽ ተቖጻጺራቶ ትርከብ። እዚ ዓወታት እዚ ድማ ተቐዳደምቲ ኤርትራ ናብ ዓበይቲ ናይ ኤውሮጳ ክለባት ወርልድ ቱር ቲምስ ክሰጋገሩ ዓቢ ባብ ከፊቱሎም ይርከብ። ሎሚ ዓመት ኣብ ታሪኹ ንፈለማ ግዜኡ ዘውዲ ሻምፒዮን ኣፍሪቃ ዝደፍአ ኦሎምፒካዊ ተቐዳዳማይ መርሃዊ ቅዱስ ንዝበዝሐ ዓመታት ኣብ ደረጃ ወርልድ ቱር ዝተወዳደረ ተቐዳዳማይ እዩ። መርሃዊ ቅዱስ ኣብ ኳለ ኬንያ ኣብ ዝተኻየደ ሻምፒዮን ኣፍሪቃ ክብርታት ኤርትራ ኣብቲ ውድድር ከይድፈር ዕዙዝ ኣበርክቶ ዝገበረ ተቐዳዳማይ እዩ። ገለ ካብ ክብረ ወሰናት መርሃዊ ቅዱስ። ቀዳማይ ሻምፒዮን ኤርትራ። ከም ኩሉ ተቐዳዳማይ ካብ ቤቱ እዩ ዝጅምር። መርሃዊ ሻምፒዮን ኤርትራ ብምዃን ኣብ ውሽጢ ሃገር ካብ ማንም ዘይተሓተ ብቕዓት ከም ዘለዎ ዘመስከረ ተቐዳዳማይ እዩ። ካልኣይ ሻምፒዮን ኣፍሪቃ። ብደረጃ ኣህጉር ኣብ ዝበዳህ ዝነበረ ውድድር ሻምፒዮን ኣፍሪቃ ቀዳማይ ወጺኡ ሻምፒዮን ኣፍሪቃ ዝብል ናይ ክብሪ ማልያን ወርቂ መዳልያን ዝዓተረ ንጉስ እዩ። ሳልሳይ ወላዒ ፋና ኣብ ግራንድ ቱር። ገና ብንእሱ ኣብ 2015 ኣብቲ ዝዓበየ ውድድር ዓለምና ቱር ደ ፍራንስ ምስ ዳንኤል ተክለሃይማኖት ብሓባር ብምስታፍ ድማ ንኤርትራውያንን ኣፍሪቃውያንን ሓድሽ ታሪኽ ዝሰርሐን መጋረጃ ዘርሓወን ተቐዳዳማይ እዩ። ራብዓይ ተዓዋቲ ዓበይቲ ዙራት። መርሃዊ ቅዱስ ተዓዋቲ እቲ ኣብ ኣፍሪቃ ዝዓበየ እናኾነ ዝመጸ በዳሂ ዙር ሩዋንዳ 2019 እዩ። ነቲ ጽንኩር ዓቐበታት ኣፍሪቃ ብምውጻእ ድማ ሓፈሻዊ ሻምፒዮን ጀነራል ክላሲፊኬሽን ብምዃን ዓቕሙ ዘመስከረ ሰብ እዩ። ሓምሻይ ኦሎምፒካውን ወኪል ሃገርን። ኣብ ኦሎምፒክ ቶክዮ ይኹን ኣብ ሻምፒዮን ዓለም ካብ ጽንኩራት ዓቐበታት ክሳብ ነዋሕቲ ጽርግያታት ነታ ክብርቲ ባንዴራ ኤርትራ ተሰኪሙ ብጅግንነት ዝተቓለሰ ኦሎምፒካዊ ኣምባሳደር እዩ። ሻድሻይ ዓቢ ፕሮፌሽናል ተቐዳዳማይ። መርሃዊ ኣብቲ ዝለዓለ መድረኽ ወርልድ ቱር ንዝነውሐ ዓመታት ዝጸንሐን ንብዙሓት መንገዲ ዝጸረገን ተቐዳዳማይ እዩ። ንኣብነት ኣብቲ በዳሂ ግራንድ ቱር ቮልታ ስጳኛ ኣብ ሓደ መድረኽ ካልኣይ ደረጃ ብምሓዝ ንብዙሓት ዘስደምደመ ተቐዳዳማይ እዩ። ንሱ ብሽክለታ ጥራይ ኣይኮነን ዝዝውር ዘሎ፣ እንታይ ደኣ ንዝመጽእ ወለዶን መንገዲ ይጸርግ እውን ኣሎ። ጽንዓቱ፣ ናይ ዓቐብ ዓቕሙ ከምኡውን ትሕትንኡ ንሃገርና ብሉጽ ኣምባሳደር ይገብሮ። ንዓባይ ሃገራዊት ጋንታ ኤርትራ መሪሑ ኣብ ኬንያ ዕዉት ስራሕ ዝሰርሐ ኣሰልጣኒ ሙሴ ኣስሄል፣ ተቐማጦ ኬንያ ንዝገበሩሎም ዕዙዝ ድጋፍ ብመንገዲ ማሕበራዊ ገጻቱ ኣመስጊኑ። ሙሴ ኣስሄል ኣብ ዝጠቅዖ ጽሑፍ፣ ዝኸበርኩም ተቐማጦ ኬንያ ብሓፈሻ፣ ብፍላይ ድማ ተቐማጦ ከተማ ሞምባሳን ናይሮብን፣ ስለቲ ዝገበርኩምልና ሓልዮትን ፍቕርን ዝተሓወሶ ምትሕብባር፣ ከምኡውን ደኺምና ከይበልኩም ከይተሓለልኩም ዝደለናዮ ዘማላእኩምልናን ዝተለኣኽኩምናን ብሽም ኣባላት ሃገራዊት ጋንታ ኤርትራ ልባዊ ምስጋና ንዓኹም ይኹን። ብሓፈሻ ኩልኹም ኤርትራውያን ጀሚርና ክሳብ ንዛዝም ኣብ ጎንና ኮንኩም ዘተባባዕኩምና ፍርቂ ሓይልና እዩ ነይሩ እሞ ክብረት ይሃበልና ክብል ኣሰልጣኒ ሃገራዊት ጋንታ ብሽክለታ ኤርትራ ኣቶ ሙሴ ኣስሄል ኣመስጊኑ። ኣባል ጋንታ ፍረ ጻዕሪ ኣትለት ሳይሞን ተስፋገርግሽ ትማሊ ኣብ ጥልያን ኣብ ዘካየዶ ናይ ሃገር ኣቋራጭ ውድድር ቀዳማይ ኮይኑ ተዓዊቱ። ኤርትራዊ ኣትለት ጋንታ ፍረ ጻዕሪ ሳይሞን ተስፋገርግሽ ትማሊ ሰንበት ኣብ ጥልያን ኣብ ዝተኻየደ ናይ ሃገር ኣቋራጭ ውድድር ቹንኬ ሞሊኒ ቀዳማይ ኮይኑ ብምዕዋት ወርቂ መዳልያ ዓቲሩ። እዚ ኣትለት ዝሓለፈ ዓመት ኣብዚ ውድድር ኣብ ዝተኻፈለሉ ራብዓይ ተርታ ሒዙ ውድድሩ ፈጺሙ ምንባሩ ዝዝከር ኮይኑ፣ ሎሚ ዓመት ድማ ደረጅኡ ኣመሓይሹ ቀዳማይ ኮይኑ ክዕወት በቒዑ ኣሎ። ኦሎምፒካዊ ኣትለት ዘርእሰናይ ታደሰ ኣብ 2008 ነዚ ውድድር ተዓዊቱሉ ምንባሩ ይፍለጥ። ዝበለጸ ኣውስትራልያዊ ኣትለት ቅጽበታዊ ውድድር ጌና ወዲ 17 ዓመት ጥራይ ዝርከብ መንእሰይ ጋውት ገውት ዛጊት ናይ 200 ሜትሮ ውድድር ጉያ እግሪ ክብረ ወሰን ሃገሩ ኣውስትራልያን ኦሻንያን ሒዙ ዝርከብ ትስፉው ኣትለት እዩ። እዚ ኣትለት እዚ ኣብዚ እዋን ዘመዝግቦ ዘሎ ኣብ ናይ 200 ሜትሮ ብ20.04 ካልኢት ካብቲ ኡሴን ቦልት ኣብ ተመሳሳሊ ዕድመ ከሎ ዘመዝገቦ ዝቐልጠፈ ግዜ እዩ። ኣብ ኩንስላንድ ኣውስትራልያ ካብ ደቡብ ሱዳናውያን ወለዲ ዝተወልደ ጋውት ኣብዚ ሕጂ እዋን ኣብ ኣትለቲክስ ዓለም ካብቶም ኣብ መጻኢ ዝቐልጠፉ ጎየይቲ ሓጺር ርሕቀታት ክኾኑ ዝኽእሉ ከዋኽብቲ ኮይኑ ተስፋ ተነቢሩሉ ዝርከብ ኣትለት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲኔማ ሰመረ፣ ኣብ ሲኔማ ሰመረ።